ዝበሃል ዘሎ ዘይሰማዕኹሞ ኣብዚ ሻቻይ መዓልቲ ሒዙ ዘሎ ኣብ መንጎ ኢራን ኣሜሪካ ኢዝራኤል ዝግበር ዘሎ ውግእሲ ዘይተሰምዐ ነገር የለን እንዲሁ ማለት ኩላህና ዝሰማዕናዮ ብዙሕ ነገር እንዲ ዘሎ ካብኣቶም ግን ሞት ሱፕሪም ሊደር ኣያቶላ ኻሚኒ ምስ ዝምልከት ዝተዘረበ ጉዳይ ግን ኣዝዩ ዝገርም እዩ ብናይ ሓደ ጀነራል ወይ ከዓ ብናይ ሓደ ኣብ ጥቑኡ ዝርከብ በዓል ስልጣን ስኒ ምዃኑ ሞቱሲ ዝገርም እዩ ብሎ ኣለዉ ከመይ እዩ ብስኒ ሓደ በዓል ስልጣን እንታይ ቆይ ነኺስዎ ወዘተ ኣይኮነን ግን ዘገርም ታሪክ ስለ ዝኾነ እግረ መንገደይ ከውጋዓኩም እየ ማለት እዩ ኣብቲ መእተዊ ገለ ክብለኩም ስለ ዝኾንኩ ብዛዕባ ዘን ክልተ ዓድታት ቤቲ ትበሃል ሓፍትና ኣላ ኣብ ትግራይ ቲክታከር ማለት እዩ ኣታ ስምዒዶ ገሌላ ትጅምር ፕሮግራም ንብዙሓት ሓደ ሰባት ሲ ከምዚ እንታይ እዩ ዝበሃል ማለት ሳታየር ዝዓይነቱ ኣካየዳ ትኸይድ እያ ማለት እዩ ንዘይተመቸዋ ነገር እውን ወይ ከዓ ደስ ንዘይብል ጉዳይ እንድሕር ዳኣልዩ እውን ብዝተወሰነ መጠን ትንክፍ ኣቢላ ትዛረብ ሓፍትና እያ ሶ ነዚ ጉዳይ እዚ ሲ ብኸመይ ከም ዝረኣይዎ ይፈልጥን ተኣሲራ ነይራ ሎማዓንቲ ግን ብውሓስ ተለቂቃ ይበሃል ኣሎ እንታይ እያ ጌራ ተኣሲራ ነይራ ወዘተ ዝብሉ ጉዳያት ኣብ ናይ ሎማዓንቲ ክንዛረበሎም ኢና ቅድሚ ገለመለ መዓልታት ቀዳማይ ሚኒስትር ዶክተር ኣብይ ኣሕመድ ማለት እዩ ብቋንቋ ትግርኛ ኢንተርቪው ገይሩ ነይሩ ኣብቲ ዝሃቦ ኢንተርቪው ንምንታይ ብቋንቋ ትግርኛ ኢንተርቪው ገይሩ ዝብል ብዙሓት መካታዕቲ ኣርእስታትን ዘረባታትን እንኳ ዝተለዓሉ እንትኾኑ ገለገለ ሰባት ግን ንዶክተር ኣብይ ኣሕመድ ክነጥፍኦ ዘለና ህዝብታት ትግርኛ ኢና ዝብል ኣሎ ማለት እዩ ወይ ከዓ ትግርኛ ከጥፍኦ ክእል ኣለዎ ዝብል ሓሳብ ኣምፂኦም ኣለዉ ወይል ንዓና ከጥፍኡና ድዮም ከምዚ ገይሮም ታርጌት ሌብል ገይሮም ሽም ኣውፅኦምልና ዘለውስ ወይስ ንሕና ንዕኡ መጥቃዕቲ ክንፍፅመሉ ዝብል ንብዙሓት ሰባት መዘራረብ ኮይኑ ዘሎ ጉዳይ እዩ በዓል ቶፓክ ተመሳሳሊ ኩነታቶም እዮም ቀፂሎም ዘሎ ገለገለ ካብ ትግራይ ግን ሓደ መናእሰይ ኖ ብርጌድ ንሓመዱ መልእኽቲ ኣለና ኢና ባኻትኩም ንሕልፎ ኢሎም መልእኽቲ ዝሃብዎም ሓሳባት ኣለዉ ሶ ነዲኣቶም ሲ ኣቕለለ ቢልና ነዞም ናይ ሎማዓንቲ ቪድዮታት ብዝተወሰነ መጠን ኢና ብርእቶ ሕልፍ ክንብሎ ማለት እዩ ሕፅረ ቢለ እየ ርእቶ ክህበኩም ናብቶም ናይ ሎማዓንቲ ቪድዮታት ከዓ ኢና ከንሰግር ማለት እዩ ጋድ ኢዝ ላቭ ወዲ ጣባ ጆርጆ ኣምሰሉታት እዮም ክብል ገሊፆም ኣለዎ ጋድ ኢዝ ላቭ የቐኒየለይ ብጣዕሚ ኣምሰሉታት ጥራሕ ኣይኮነን ሕጂ እውን ከዓ ኣምሰሉነት ሎማዓንቲ እውን ብተወሳኺ መጠን እዮም ሒዞሞ መፂኦም ዘለዉ ከቕርበልኩም እየ ከዓ ብዝተወሰነ መጠን ማለት እዩ ጋድ ኢዝ ላቭ ሕጂ እውን ላይክ ገይርዎ ለነዚ ቻናል ቢካል ኣይተሽደን ሕዝማ መርገፂኻ ፍሊጥካ ምስ ንበዓል ምርኮኛው ሲሳይ ኣገና ኤችኣይቪ ኬሪየር ኤርሚያስ ለገሰ ምስ ደሳለኝ ኣባራ ምስ ገቾ ቮድካ ምስ ወይዘሮ ጻድቃን ገብረ ትንሳኤ ምስ ዮሃንስ መንጋግ ምስ ኣረጊት ግመል ሳሞራ ዮንስ ምስ እዚኦም ተሰሊፍካ ከም ዘለኻ ሕዚ ብሩህ ኮይኑ ኣሎ ንስኻ መሃይም ናይ ፖለቲካ ኢኻ ሸለፈታ ምንታይ ኣብይ ኣሕመድ ግራኝ መኣስ ናይ ምጥቃም ወይ ክንጥቀም ኢሉ እዩ ዝዛረብ ዘሎ ወደብ ዓሰብ ናተ እያ ብጌጋ ከይዳ ክመልሳ እየ ዝኸፈልኩ ከፊለ እንዲዩ ዝብል ዘሎ መሬትካን ወይ ሰበይትካ ክወስድ ዝልሊ ንዓበል ንረዳዳ ይበሃል ድዩ እምበርዶ ርእሲ ይሰርሕ ድዩ እስኻ ይሰርሕ ድዩ ተሸኪም ከያው ዘለኻ ርእሲ ኣድጊ እንተይኮነ ኣይተርፍን በይዛኻ ኪድ ሊስትሮኻ ሰሪሕካ ብላዕ ወይ ድማ ኣብ ማሕበር ልማኖ ትግራይ ንጠፍ እየ ክብለካ ዝደሊ ወድዞም ጠራሮ ትግራይ what is እንታይ ዓይነት ርእይቶ ኢኻ ጽሒፍካ ዘለኻ ሕጂ ነዊሕ ርእይቶ እዩ ማለት እዩ ከም ርእይቶ ንኹሉ ዓዲኻ ደኪምካ ከም ዕቡድ ከልቢ ከዓ ጥዑይ ከም ዘይኮንካ ኣነ ወይካ ከም ዘይኮንኪ እዩ ዝሕብረኒ ማለት እዩ ከምዚ እንተበልካ ቋንቋኻ ኣብቲ ማእከል ማለት እዩ ሕውሱስ ዝበለካ ኢኻ ንባዕልኻ ወዲ ኤችኣይቪ ኤድስ ዘለዎ ገለ ተዋልዶም ዲኻ ነርካ ምስኣቶም ዲኻ እንታይ ትሓድር ነርካ እንታይ እዩ ዝኹለይ ሓበሬታታት ከመይ ጌርካ ኢኻ ፈሊጥካ ካልኣይ ከዓ ምስኣቶም ኢኻ ትሰርሕ ገሌልካኒ እዞም ሰባት ብሽሞም ኣፀቢቕ ኣይፈልጦምን የብለካኒ ግን ኣነ ምስኣቶም ዋላ ሓንቲ ምንም ዝኾነ ይኹን ዓይነት ኮንታክት የብለይኒ ሓቂ ነገረካ ማለት እዩ ዋላ ሓንቲ ኮንታክት ዝበሃል ነገር የብለይን ኢቨን ኣይ ዶንት ኖ ዘም ይህ ሰውዬ ማን ነው ኢሉ ልጅ ሚካኤል ኣይፈልጦምን እየ ሕፅረ ቢለ ክምልሰልካ ኢለ እቲ ካሊእ ዘሎ ፀርፍካ ግን ሓደ ነገርካ ከም ዝርዳእኒ ማለት እዩ ታርእሲ ተማሃረላ ገለ ክትብል ኢኻ ግን ኣብዚኣ ከም ዘይተማሃርካ እያ ንዓይ እውን ውሰደ ቢለልካ ዘለኹ መምሃር እውን ሓደ ግዜ ካብ ኣእምሮስ ኣእምሮ እንድዩ ብስሩን ኮ ወለድና ኣይተማሃሩን ግን ኣእምሮ ስለ ዘለዎም ይመርሑን የመሓድሩን ይሽምግሉን ይዓርቁን እዮም ነይሮም ሕጂ ንስኻ ግን ክትሽምግሉን ኣይትኽእልን ምክንያቱ ቃላት ካሕማቃት እዮም ክትዓርቁን ኣይትኽእልን ከምዚ ዝሪኦ ዘለኹ ተኮይኑ ኣእምሮ እውን የብልካን ምህሮ ጥራሕ ኣይኮነን ክብለካ እየ ዝኽእል ማለት እዩ ወል ትምህርቲ የብልካን ኢልካን ኦፍ ኮርስ ኣነ ብዙሕ ዝተማሃርኩ ሰብ ኣይኮንኩን ባይዞይ ሓደ ዲግሪ እዩ ዘለኒ ሓደ ዲግሪ ከዓ ከምዚ ብዙሓት ሰባት ዝበሉኒ ካብ መቐለ እንተወሲድካ ኢኻ እዚኣ ሸፈጥያ ኢሎምኒ ካብ መቐለ ኣይኮንኩን እንታ ዲግሪ ወሲድያ ኦፍ ኮርስ ግን ተመሳሳሊ ዩኒቨርሲቲ ማለት እዩ ካብ ዩኒቨርሲቲ ዝተወሰደት ዲግሪ ስለ ዝኾነት ሓንቲ ዲግሪ ከዓ ተመካሕ ኣይኮነትን
ሓንቲ ዲግራ ግን ብርትዕ ዝበለ ፍልጠት እንድሕር ዳ ገይረላ ንዓይ ከተናብረን ትኽእል ትኸውን ዝብል ግምት ይዘለኒ ማለት እዩ ትምህርቲ ማለት ከዓ ኣእምሮ እንትሕወሶ እንተሎ እምበር ሕጂ ንኣብነት ንስኻ ተማሂርካ ተኮይንካሲ ከምቲ ንስኻ ዝተማሃርካዮ ዋላ PhD ተዝኸውን ኣይከውንን እዩ እዚ ሒዝካ PhD ተልኢካ ፀገም ይክኸውን ምክንያቱ ቲኬርድ ኮይንካ ኣለኻ ማለት እዩ and then the problem is ማለት ድርብራብ ይክኸውን so ኣነ ንዓኻ ንከምዚ ዝኣመሰልኩም ሰባት ገለ ዝዛረበኩም ሃናፃ ይርእቶ ክፅሕፉ ተትኽእሉ ፅቡቅ እዩ ተዘይ ኮይኑ መፅሓፍካ ፀገም የብሉን ግን ክዕቅነካ እዩ ዝኽእል ዝብል እዩ ተኣምራት ወልዴ ላይክ ገይርልዮ ኣሎ ብጣዕሚ ይቀኒየለይ ተኣምራት ሓወይ ነፃነት ተኽላይ ከምኡ ብተመሳሳሊ ላይክ ገይርልዮ ኣሎ ናይ ልቢ ምልክት ከዓ ገዲፋትለየላ ማለት እዩ ነፃነት ሓፍተይ ብጣዕሚ ይቀኒየለይ ገነት ተኽለ ወይ ከፊእዎ ኣሎ ደበልካ ሓራስ ተመን ትመስል ደኣ ንስኻ በልበል ሰክት በጃኻ ህልዮት ሓልዮት ዘይብሉ ንህዝቢ በአምላዳ መፍትሒ ይርከብ እምበር ህዝቢ በአምላዳ መፍትሒ ይርከብ እምበር ብቃልሲ ርኢናዮ የለን ይዝብል ማለት እዩ በአምላዳ ብኣይ ተረዳእንን እዚ ቃል ማለት እዩ ወይ ከፊእዎ ኣሎ ደበልካ ሓራስ ተመን ትመስል ደኣ ንስኻ ዋቲ ሓራስ ተመን ማለት እንታይ ኣያ ኮይና ሓራስ ተመን ርኢኻ መስካ እታ ናይ ሎሚ ዓንቲ ዘሎ ከዓ ሳይንቲስታት ኢኹም ኮሜንት ክትውን ጀሚርኩም ማለት እዩ ኤንዌይስ ብጣዕሚ ደስ በሃሊ ናይ ርእይቶኹም ሓራስ ተመን ዋት ዘ ሚኒንግ ኦፍ ሓራስ ተመን ከፊእነሎ ማለት ድዩስ ወይስ ፅብቕቲ ኮይናላ I couldn't get the meaning እዚ ከምዚ ዓይነት ፈሊጣዊ ዘረረባ ከዓ ብጣዕሚ እዩ ክኢልኩም ዘለኹም ናይ ሎሚ ዓንቲ ኤንዌይስ ናብ ናይ ሎሚ ዓንቲ ቪድዮ ሒዘኩም ድምር ክብል ማለት እዩ ካብዚ ናይ ሎሚ ዓንቲ ድምር ኣሲሮማ ዞም ጨካናት ወዘተ ዝብል ቪድዮ እዩ እዚ ሓውና እዩ ኣሰሪሕዎ እዚ ሓውና ስቑኢሉ ዞም ፃለ መኪና ኮይኑ ሓሳበይ ክገልፅ ኢሉ ዝዛረብ ሰብ እናተፃረፈ እዩ ዝኸድ ብርግፅ ግን ንሳ ለባምን ብጣዕሚ ካብተን ናይ ደቂ ኣንስትዮ ተቕርቦ ፕሮግራም ሲ ፅቡቕ ዝበለ ሚዛን ዘለዎ መልእኽቲ ተመሓላልፍ ቆልዓያ ማለት እዩ እስከ ንስማዓዮ ብዝኾነ ግን ብዛዕባ ዝምልከት ስለ ዝኾነ እንታይ ኮይኑ ከም ዘሎ ከዓ ንዘራረበሉ ኢና ማሕበራዊ ሚድያ ነጣፊት ሓፍትና ቤቲ ትማሊ ኣሲሮም ኣለው ያው ምስ ወዳ ተኣሲራላ ናተውን ሊዚስ ካልኦት እውን እዮም ኣብ ዓዲ ሓቂ ክፍለ ከተማ ፖሊስ ጣብያ ተኣሲራላ ፍትሕዋ ስለ ሰላም ስለ ዲሞክራሲ ስለ ፍትሒ ኣጓላት ኣብ ማሕበራዊ ሚድያ ክነጥፋ ዝገበረት ጅግና ሓፍትና ፍትሕዋ እዛ ሓፍትና ምንም ትፎቶ ጥፋት የብላን ላይክ የብላይ ስለዚ ፍትሕዋ ስለ ሰላም ዝሰብኽ ስለ ዲሞክራሲ ዝሰብኽ ስለ ሓድነት ስለ ፍቕሪ ስለ ኣብሮነት ዝሰብኽ ፅሑፋት እያ ትፅሕፍ ነራ ቤቲ ሓፍትና ካብቲ ተኣሲራትሉላ ክፍለ ከተማ ዓዲ ሓቂ ብኣስቸኳይ ፍትሕዋ ምክንያቱም ኣጓላት ክብርትዓ ኣጓላት ክትንክራ ኣጓላት ኣብ ማሕበራዊ ሚድያ ክመፃ ዝገበረት ጅግና ሓፍትና ቤቲ ምስ ደቃ ተኣሲራላ ብኣስቸኳይ ክፍለ ከተማ ዓዲ ሓቂ ፍትሕዋ እዚ መልእኽቲ እዩ ምክንያቱም ፅቡቅ ንምንታይ እያ ተኣሲራ ነራ ዝብል መብዛሕትኡ ሰብ ንእሽትለይ ከዛውዕ ይኽእል እዩ ብዙሓት ሰባት ግምቶም የንብሩ ኣለዉ ምናልባት ብኡድያ ተኣሲራ ነራ ብካሊእ ኬዝ እንዳሓደረ ክፀሪ ይኸውን እቲ ዝእሰራ ምክንያት ግን ውግእ የድልን ክንዋጋእ ኣይንደልን ኢላ ስለ ዝተዛረበት እዩ ወይ ከዓ ውግእ ኣይንደልን ኢላ ስለ ዝተዛረበት እዩ ዝብል እዩ ኣይ ብዙሓት ሰባት በዚ ከምዚ ጉዳይ እንድሕር ኮይኑሲ ማለት እቲ ውድብ ውግእ ይደሊ እየ ዝብል ኣካል እዩ ከም ጅግና ቆፂሩ ዝንቀሳቐስ ዘሎ እቶም መንግስታት ብጠቕላላ ማእኸላይ መንግስቲ ይኸውን መንግስቲ ኤርትራ ኣብዚ ሕጂ ሰዓት ዝደልይዎ ዘሎ ሰለስቲኡ ጉዳያት ውግእ ንደሊ ኢና ኢሉ ዘራስን ዝርመፅ ወይ ከዓ ናብ ሓዊ ከም ፅምብላሊዒ ዝኣቱ እምበር ውግእ ኣይንደልን ዝብል ሰብ ፈራሕ እዩ ነዚ ኔሽን ክትንቀሳቀሶ እንተደሊኻስ ኣይምችወካን እዩ ማለት እዩ ምክንያቱ ውግእ ኣይደልን ሰው ውግእ ኣይንደልና እንተኢሉ ከዓ ፀገም እዩ የንቀሕልካ ኣሎ ማለት እዩ ነቲ ማሕበረሰብ ኣነ ከዓ ደጋጊመ ዝነግረኩም ውግእ ኣይንደልን ትብል ውግእ መንደኽ እንደሊና ኢሉ ይገለገለ ይብል ውግእ ኣይንደልን ዝብልማ ዝኾነ ሰዓት እንትኾን እንተሎ ውግእ ንደሊ ኢና ዝኾነ ሰዓት እንተሎ ግን ውግእ ንደሊ ኢና ዝብል ሰብ ኣይኮነን ውግእ ኣይንደልን ኢሉ ዝዛረብ ሰብ ኩሉ ግዜ ውግእ ኣይደልን ማለት እዩ ትርጉሙ ተረዲእኩም ድዩ ናይ ሰላም መማረፅታት ጥራሕ ከም መማረፂ እንዳወሰድካ ምግባር እዩ ምክንያቱ ኩሉ ግዜ ድሕሪ ምውጋእኻ ናይ ሰላም መማረፂ ናይ ፖለቲካ መማረፂ እንድሕር ሓሳብ ዝቐርብ ኮይኑሲ ኩሉ ግዜ ቅድሚ ምውጋእኻ ንምንታይ ዘይከውን እቲ ማተር ኦፍ ኦርደር ኮ እዩ ቅደም ሰዓቡ ምቕያር ኮ እዩ ክትዋጋእ ከለኻ ንምንታይ ኢኻ ሓይለይ ክፈልጥ ሓይለይ ዓቕመይ ዘለኒ ክፈልጥ እሞ ዓቕመይ ከሪኦ ብድሕሪኡ ዘን ክፈርሕ ዓቕመይ ሪኦ ክንዕረቕ ወዘተ ካብኡ ብድሕሪኡ ገለ ዝበሃል ወደ ሓቂ ዓቕምኻ ተራእይኻ እንድሕር ትዕረቕ ኮይንካ እሞ ተራእይኻ ትፈልጥ እንተኮይንካሲ ድሕሪ 5 ዓመት ዘምፃኻ ዓቕሚ እንታይ ከየሊ እዩ 5 ዓመት እውን ኣፍተር ኦላ ይመልእን 2 ዓመት ወይ 1 ዓመት ገለ መለን ጌርና ኣለና ማለት እዩ
ኣብዘን ብኣንጻሩን እሽለ ረኺብናያን ዘለና ናይ ሰላም ግዜታት ንሳተኑን ከጣዓሳና ናይ ምግባር ስራሕ ዝግበር ዘሎ ከይድሲ ውግእ ናይ ምድላይ ፍጻመ ዳ እምበር ሓይልኻ ናይ ምምዝዛን ምዕባለኻ ኢኮኖሚኻ ላዕሊ ስለ ዝበፅሕ ይኮነን ታይዳ ህዝቢ ክበልዕ ተጀሚሩስ ንሳስ ምሕዳግ ማለት እዩ ቶም ኣመለኛታት ነጋዶ ወዘተ ዝመጽዎ ጉዳይ እዩ ምንም ዝተፈለየ ነገር ዋላ ሓንቲ ነገር ስለዚ የለ ክብል ኢለ እዛ ሓፍትና ግን ሎማዓንቲ ብወሓስ ተፈቲሓ ዝበሃል ዘረባ ሰሚዕና ኣለና ማለት እዩ እንኳዕ ብሰላም ንገዝኣ መለሳ እዛ ሓውና እዚ እንታይ ዝብል ንሕና ህዝቢ ትግርኛ ንዶክተር አብይ ክነጥፎ ክንቀለልና ቀዲምና ቅድመ ኣምላኽ እውን ይዝብል ብስሩ ማለት እዩ እስኪ ንስማዓዮ ተዘረቡ አብይ አሕመድ ከኡምኑን ከደናግሮን ዝኽእል ሰብ ከምዚ የለ ተፈልጦ ጉዳይ ታይዳ ክገብር መጽ እዩ ትግርኛ ዛረብ ዘለስ እንታይ ካለፈል ንምንታይ በትግርኛ ተኸሲተ እዚ በትግርኛ ተኸሲተ ዘሎ ዋና ነገር ናይ ቅድመ ሕዚ ሪከርድ ኣሎ ቅድመ ሕዚ ኩናት ክጅምር ከሎ ኩናት ክውጅ ከሎ በትግርኛ ያውጁ ሕዚ እውን በትግርኛ ይደውል ዘሎ مفرحات ون الله تقداي فخرتات مسؤول نجارات ون الله تايو طفاء هاي مصانا كاداغمني هزيت سايكولوجيكال ناي سايكو ناي ويكا سለ ልቦናው ኺናት ዝበሃል እዩ ብቐንት መጀመርያ ህዝ ሰራሕ ዘሎ ማለት እዩ ስለ ልቦናው ኺናት ህዝብ ትግራይ ክባታተን ክርዕድ ማለት እዩ ክርዕድ ካልእ ዝኸፈእ ነገር ይመጽኦም ዘሎ ክሓስብ ቅድሚ ህዝቡን ትግርኛ ተዛሪቡ መጽኡ ኣጽኒትና እዩ ህዝቡን ብትግርኛ ይግረና ኣሎ ህዝቡን መጻኹም ይለና ኣሎ ዝብል ነገር ንወስድ ማለት እዩ ኩሉ እግዳት ተገይሩ እዩ ጽቡቕ እዩ ሓሳቡ ሓደ ወገኑ ተቆሪጡ ዝወፀ ቪድዮ ከም ዘለዎ ኮይኑ ኣይ ጸላእኹልን እየ ምክንያቱ ሓሳቡ እንታይ ዝብል ብቋንቋ ትግርኛ ንምንታይ ተዛሪቡ ንዓና ንከእምን ወይ ከዓ ንኽንሰምዖ ወይ ከዓ ዘይንርድኦ ስለ ዝኾነት ቋንቋ ኣምሓርኛ ቋንቋ ኣዴና ዋላ ይኹን እምበር ካልኣይ ቋንቋ ካብ ሳልሳይ ክፍሊ ጀሚርና ዝተምሃርናዮ ቋንቋ ስለ ዝኾነ ቋንቋ ኣማርኛ ሲ ኣጋላቢጥና ከም ቅጫ ንፈልጦ እዩ ይተረፍዶ ቋንቋስ ቅኒኡ ምሳሊኡ ኣባህሉን ኣብ ብሂላቱን ምስላዊ ኣዘራርባታቱን እውን ያታታቱን ሓዊሱ ዝተምሃርናዮ ቋንቋ እዩ ማለት እዩ ሶ ንምንታይ ብቋንቋ ትግርኛ ክነግረና ደልዩ እንድሕር ዳኢልኩም ብዙሓት ነገራት እዮም ዘለዉ እቶም ብቋንቋ ትግርኛ ዝንገሩና ዘለዉ ዘረባት መጠንቀቕታታት ሂወዮም ክኸውን ይኽእል እዩ ኣይፍለጥን እዩ ናይ ብሓቂ ማለት በኦፕሽን ተሪእናዮ ማለት እዩ ቅድሚ ሕጂ ከምኡ ተዛሪበ ስለ ዝነበርኩ መጽእ ክኸውን ይኽእል እዩ መበል ሳልሳይ ከዓ ናይ ብሓቂ ነቲ ብቋንቋ ትግርኛ ዝሰምዕ ነቲ ውሽጢ ዘሎ ህዝቢ ከብፅሕሉ ደልዩ ኢለ ተዛሪበ ኢሉ ክኸውን ይኽእል እዩ ካብ ሰለስቲኦም ሓደ ክኸውን ይኽእል እዩ እቲ ሓቂ ግን እዞም ከምዚ ይዛረቡ ዘለዉ ኣሕዋት ንሕና ከምዚ ኢልና ህዝቢ ትግርኛ ከምዚ ክንገብሮ ኣለና ትግርኛ ከምዚ ክገብሮ ኣሎ ገለ ክበሃል እንተሎ ዓቕሚ ናይ ተቓላሳይካ እውን እኳ ዘይምፍላጥ ማለት እዩ ኣብዚ ሕጂ ሰዓት እሲ ክንነግረኩም ዓባይ ትግራይ ትበሃል ዓዲ ክንምስረት እንተደሊና ክንምስረት ደሊና ንበል ዓባይ ትግራይ ኣብ ምምስራት ሓደ ዓብይ ፀገም ኣሎ እዩ ኢለ ተዛሪበ ነይረ ቅድሚ ሕጂ ምምስራት ዝደልዩ ብዙሓት ሰባት ኣለዉ ከምዚ ዓይነት ሓሳብ ንውሕ ኢሉ ካብ ዝመጽእ ጸኒሑስ ኣብ ማሕበራዊ ሚድያ ይመላለስ ነይሩስ ብዝተፈላለዩ እውን ሱቕ ኢሎም ሕልሞም ሕውስውስ ዝበለ ኣጋእዝያን ዝበሃሉ እውን ነይሮም ዓዲ ክርስቲያን ጥራሕና ክነሃንፅ ዝብሉ ነይሮም ሎሚ 21 ክፍለ ዘበን ኣለና ሰባት ብሃይማኖቶም ሎሚ ወይ ከዓ ከምዚ ንዓኻ ባሪረ ወይ ከዓ ንዓይ ባሪሩ ሃይማኖት የሳብ ሓፊሒ ከምዚ ኢለ ክነብር እየ ገለገለ ዝብል ሓሳብ እንተሎ ምናልባት ካብቲ ቀደም ጀሚሩ ስቶን ኤጅ እዩ ዘሎ ስቶን ኤጅ እኳ ንባዕሉ ማለት እዩ ናይ ባዕሉ ዝኾነ ወሳኒ ዝኾነ ግደ ዝነበሮ ዘመን እዩ ንኣብነት ኣብ ከምኡ ዝበለ ዘመን ተኸሊእና ኣሎ ብዘመን ዝሕዝን እዩ ማለት እዩ ሃይማኖት ኣባሪርካ ሃይማኖት ናብ ካሊእ ቦታ ወሲድካ ሃይማኖት ናብ ካሊእ ገለ ጌርካ ጻቢብካ ኣጫናኒቐ ከምዚ ገይረ እስላሚክ ስቴት መስሪተ ክርስቲያኒክ ስቴት ዘይከውን ነገር እዩ በቃ እዚ ሕውስዋስ ስምዒታት እዩ ሕጂ we shouldn't be that much delusional ማለት እዩ ከምዚ ዓይነቶም ሲ ድንቡራት ክንከውን የብልናን ወይ ከዓ ዝምቡዓት ክንከውን የብልናን እቲ ሓቂና ክንዛረብ ዘለና ተመሬት ዘሎ ኣብዚ ሕጂ ሰዓት ዘሎ ነገር ሓንቲ ዓለም ብምልኣ ከም ግሎብ ሲ ዲስታንስ ታይም ዲኬይ ዝበሃል ኮንሴፕት ኣሎ እዚ ታይም ሓፂሩ እዩ ካብ ኣሜሪካ ንኽትጓዓዝ ናብ ዝኾነ ዓዲ ማተር ኦፍ ኣውርስ ክኸውን እዩ ማለት እዩ ቅፅል ኢሉ ከዓ ናይ ሳተላይት መጓዓዝያ ናይ ሮኬት ላውንቸር መጓዓዝያታት ገለ ክመፅኦም ኣብ ዝበሃለሉ ዘሎ ቴክኖሎጂ እዩ ምናልባት ኢንስታንት ታይም ክኸውን ይኽእል ማለት እዩ ላውንች ተጌርካ 5 ደቂቕ ከምቲ ሕጂ ኢራን ትገብሮ ዘላ ወይ እስራኤል ዝገብርኦ ኣብ 5 ደቂቕ ላውንች ተጌርካ ብሓደ ግዜ ኣብ ሓደ ቦታ ክትበፅሕ ትኽእል ትኸውን ኣይፍለጥን ስለዚ እቲ ዲስታንስ ሊሚት ናይቲ ዲፈረንስ ኦልሞስት ናብ ዜሮ እንዳፀበበ ዝኽእል ዘሎ ጉዳይ እዩ ማለት እዩ ድሓር ንሱ ጥራሕ እውን ኣይኮነን
ዲስታንስ ዲኬ ገይሩ ማለት ኣብ ዓለም ሙሉእ ዘሎ ሓበሬታ ብሰዓት እዚ ትሰምዓሉ ሓበሬታ እዩ ኣብዚ ዓለም እዚ ዘሎ ንግዲ ብምሉእ ከዓ ንስኻ እውን ክትነግዶ ክትሰርሖ ትኽእል ነገር እዩ ዓለም እዚ ሓንቲ ግሎብ ትኾነሉ ዘላ እዩ ሶ ኣብዚ ሕጂ ሰዓት ኣውራጃይ ከምዚ እዩ ነይሩ ዓሌትና ከምዚ እዩ ንሕና ትግርኛ ከምዚ ጌርና ኢልካ ትሰርሖ እንተሃንፆን ዓዲ ምናልባት ውፅኢታዊ ናድማዓን ዘይክኸውን ይኽእል እዩ ብከምዚ ዓይነት ሒዝካ መሪሕነቱ መሪሕካ ዝወሰድከያ ውግእን ኩናትን ድማ ዕንወትን ሞትን እዩ ከምፅእ ዝኽእል ማለት እዩ ንመን ንዓኻ ጥራሕ ታርጌት እኳ ዳ የግብረካ ማለት እዩ ሶ ከምዚ ዝበሉ ሰባት ክዛረቡ ከለው ብኣንፃሩ ድሓና እንዳዋልክያ ምና ፀናሕካ ዳሕራይ መወዳእታ ፅላኣት ኣመና ጠርዝን ትበፅሕ እንተሎ ዋጋ እንዳኽፈለካ ስለ ዝኸይድ ማለት እዩ ኣዝዩ ሓደገኛ ስለ ዝኸውን እዚ እንዳቐነስና ካብ ስምዒት እንዳወፃና ክንዛረብ ፅቡቅ እዩ ነይሩ ሻዕብያ እውን ገንዘብ ክትቦም ኣይትኽእል ነዳዲ ክትህብ ኣይትኽእል ሰራዊት ክትከፍል ኣይትኽእል እዚ ኩሉ ሰራዊትን ህዝብን ሰራሕተኛን ፌደራል እንዳተኸፈልካ ናብ ኣንጻር ፌደራል ዝኾነ ሻዕብያ ከይድካ ኢድካ ትህብ እንተለኻ እዚ ክመፅእ ከም ዝኽእል መዘዝ ክትፅበዮ ጥራይ እዩ ዝግባኣካ ማለት እዩ ጥራይ ዘይኮነ ሲ ይፍኩሩ እንቶም ሰባት ኣለዉ በዓዚ መን ኢኻ ትብሎ ኣቤል እዚ በቃ ትግርኛ ኮይናስ ከነጥፎ ኢና ኣብለካ ንኣብስ ከነጥፎ ኢና ሓደ ከነጥፎ ኢና ንዝብለካ ሰብ ከመይ ገይሩ ባጀት ክብጅተካ ትሓስብ ኣለኻ ባይደ ወይ ትግራይ ዘጥፍዋ ዘለዉ ከምዚኣቶም ዝኣምሰሉ ሰባት እዮም ብኢድ ተጋሩ እውን ኣይኮነን ዝብል ዘሎ ብኢድ ትግርኛ ንሻዕብያ ኮላ ኢንክሉድ ዝገብር ዘሎ ባይደ ወይ ናፍልጦ ንሻዕብያ ኮናስ ከነጥፎ ኣለና ያይ ንመንግስቱ ንደርጊ ቀደም ሻዕብያን ህወሓትን ኣጥፊዮኖም ተባሂሉ እዚ ናይ ቀደም ሻዕብያ የለን ወዲ ሓውበይ ናይ ቀደም ህወሓት እውን የላ ናይ ቀደም ህወሓት እኮ በዓል መለስ ዜናዊ እውን ብህይወት የለውን በዓል ጻድቃን ጀነራላቶም ዝነበሩ ናይ ቀደም ህወሓት የለውን ምሳኹም የለውን እስራን ገለን ጀነራላት ኮነሬላት ካብኹም ሃዲቦም ከይዶም መንእሰይ ትግራይ ምሳኹም የለን መሸወድ ይችላሉ ብሎ ነው የሚያስቡ በትግርኛ አሁን ሕጂ ታዩ ናይ መንእሰይ ሓይሊ እንዳተዘራረብና ውዒልና ምስ መሓዙት ብዝኾነ ጉዳይ ልዒልናዮ ሓይሊ መንእሰይ ረኺሱ እዩ ሓይሊ መንእሰይ ረኺሱ እዩ ክብል ከለኹ ካብዞም ኣብዚ ርእይቶ ፅሕፉለይ ካብዞም ኣብዚ ኮሜንታት ዘንብቦም ካብዞም ኣብዚ ማሕበራዊ ሚድያ ዘለዉ ግብረ መልስታት እኳ ተሪኢኻዮም ንሓደ ሰብ ዘለና ግምት ኣዝዩ ዝሞተ ዝማህመነ ምዃኑ ኢና ንርኢ ሓደ ሰብ ሞተ ኣይሞተ ትርጉም የብሉን ኢሉ ዝሓስብ ትውልዲ ከዓ ሓደ ሰብ ማለት ሲ 100 ሰብ ማለት ሲ 100 ግዜ ናይቲ ሓደ ሰብ ማለት እዮም ስለዚ ሽሕ ተባሂሉ ብዙሕ ደይብሉ ሓቀይ ንእሽተይ 50,000 ግን ኦኬ ብዙሕ ይብሉ እዮም ግን 100,000 ቁፅሪ እዩ ቁፅሪ ከዓ ኣፈላላ እዩ ናይ ሓደ ነገር ቫልዩ ጥራሕ እዩ ስቶር ዝገብር ማለት እዩ ሓደ ቁፅሪ ስለዚ ቫልዩ ናይ ሓደ ሰብ እንድሕር ዳ ዘይንፈልጥ ኮይና ቫልዩ ናይቶም 100 ሰብ ኣይንፈልጦን ማለት እዩ ቫልዩ ናይ 100 ሰብ ምፍላጥ እውን ኣይፅበየና ነይሩ ነቲ ሓደ ሰብ ናብ ኣድማዕ ዝኾነ ፖዚሽኑን ስርሑን ነእትዎ እንተንኸውን ብግዜ ምሂርናዮ ብግዜ ሰልጢናዮ ተዓዲ ኩሉ ነገር ከፊላትሉ ማለት እዩ ኣቦኡ ነዲኡን ከፊሎምሉ ነቲ ዓዲ ንኸገልግል ንዓኦም ንኽጥውሮም እዚ ምስ ገበሩ እዚ ዜጋ እዚ መንእሰይ ብዘይ ዝኾነ ይኹን ጥቕሚ እንድሕር ዳ ኮፍ ኢሉ እዚ ገረዝጌር ኦሳ ዝበሎ ነገር እዩ ዝመፅእ ማለት እዩ ገረዝጌር ኦሳ እንታይ ይብል ነይሩ መንእሰይ ማለት ሓዊ እዩ ሓዊ ድማ ኣደና ብኣግባቡ ትሒዛቶ ምግቢ ተብስለሉ ወይ ኣባላሽያ እንትሒዛቶ ድማ ምግቢ ትሕረረሉ ማለት እዩ መንእሰይ ተመሳሳሊ እዩ ሓዊ እዩ ብኣግባቡ እንተሒዝካዮ ዓዲ ተሃንፀሉ ብኣግባቡ ተሒዝካዮ ድማ ዓዲ ትብፅብፀሉ ዓመፅ ብዓመፅ ጌርካኡ ረብሻ ብረብሻ ጌርካ ከምዚ ናውጣታት የመን ወዘተ እተተኸዋስ ገለ ዘሎ ክትገብረሉ ትኽእል ኢኻ እዚ ንምግባር ሞራል መንእሰይ ምስባር እዩ ጥራሕ ዝድለ ሞራል ናይ መንእሰይ ከዓ እንድሕር ዳ ተሰይሩ ዋጋ የብሉን ሶ ይስበር እዩ ዘሎ ኣብ ውሽጢ 10 ዓመት ዘይመልእ ፍሪኩዌንትሊ 2 ግዜ 3 ግዜ ውግእ እንድሕር ዳ ኣብ ሓንቲ ዓዲ ተላዒሉ እሞ ንሕናሲ ኣብ ኣጋ መወዳእታ ዕድሜና ስለ ንርከብ ደቅናን ደቅናን ከዓ ብዙሕ ኣብ ርሑቕ ዝበለ ቦታ ስለ ዘሎ ፀገሙ ስለ ዘይብልና ገለ እንተመፂድና እውን ክንከድ እውን ስለ ንኽእል ብስሩ እውን ሓይሊ ዝዋጋእሲ ንዓና ሰይእትወናን ከም መራሕቲ ቆፂሩ እዩ ዘንበረና ገለ እንድሕር ኢሉ ሞት መንእሰይ ተስፋ ተቆሪፁ ገዲፉካ እዩ ዝኸይድ ገዲፉካ ካድም እዩ ገዲፉካ ሃዲም እዩ ስለዚ መን ሒዝካ ኢኻ ትዋጋእ ተዋጋእ በዓልካ ዋላ ምስ ሕልምኻ ወኬርስ ንስኻ እንዲኻ ትዋጋእሉ ማለት እዩ ና ኢንተርቪው ሲያደርግ ምን እያለ ነበር መሰለሽ የሚደግፈው ልሂቅ የለም የሚደግፈው ህዝብ የለም ህዝብ ተነጥለዋል አለ ራሱን ድና ያርገው ሪያሊቲውን ያውቀዋል እነ ጌታቸው መጀመሪያ ምን እንዳሉት ያውቃል ይሄን ያህል የአርብ መሪዎች ይዘናል ይሄ እዚህ ያሉ ማለት ነው ገና ጊዜው መንግስት ያሉ ይሄን ያህል ዞኖች ይዘናል ህዝቡ ከኛ ጋር ነው አልቆለታል እያሉት ነበረ ከዛ ሪያሊቲው እንደዛ አይደለም እነሱ ባይዘው ወይ አሁን ካለው የህወሓት ቡድን በላይ የጦር መሳሪያ ተጠቀም አቅደው ጨርሰውበት ስላልቻሉበት ብቻ እና እንዲያም በዲሞክራሲ አንፃር
ከነሱ አሁን ያለው ህወሓት ይሻላል እውነት ለመናገር በሁሉም መለኪያ እዚያ አካባቢ ካሉ መንግስታት በሙሉ አሁን በዲሞክራሲም በይ በልማትም በዩ በምናምን በዩ ህወሓት ይሻላል ከሻዕቢያ ሓደ ግዜ ሕጂ ሓቂ ትዛረብ ትጸንሕ ድሓራይ ማእከል ሕውስ ይብለካ ብልምዓት ይኹን ዲሞክራሲ ይኹን ኣብዚ ሕጂ ዓዲ ዘሎ ካብ ኩሎም መን ይሓይሽ በለም ብልምዓት እውን ይዝብል ዘሎ ሕጂ ድሓር ንሱ የደንጊፅኒ ብዲሞክራሲ እውን እንተኾነ ሕጂ ነይሩ እዩ ኣይነበረን ኣይንብልን ማለት እዩ ኣይንክሕድን ዝመሰለና ተዛሪብና ዝመሰለና ሓሲብና ዝመሰለና ተንቀሳቂስና ቆልዑ ኮይና ምናልባት ጽዕንቶ ዘይክነብረና ይኽእል ግን ኣብቲ ዝተንቀሳቀስናሉ ኩነታት መሰል ዓርሰ ውሳነ ዝበሃል ነገር ነይሩ እቲ ዝመስለና እንዳተዛረብና እቲ ዝመስለና እንዳተቃወምና እንዳተደገፈ እዩ መፅዩ እዚ ንኸውን ዝተዋሃበና ቁንጣሮ ይኮነን ቁንጣሮስ ዝተዋሃበናስ ኣይኮነን ናይ ወለድና ናይ ኣሕዋትና ናይ ኣቦታትና ቃልሲ እዩ ስለዚ ሕወሓት ኣይኮነትን ሂባትና ከም ፓርቲ እቲ ቃልሲ ንዓ መስሪትዋ እምበር ንሳ ኣይኮነትን ነቲ ቃልሲ መስሪታቶ ንሳቶም ተቃሊሶም ኣብቲ ዓወቶም ዝተመሰረተት ውዳበ እያ እዚኣ ሕጂ ተወዲባ ተቃሊሳላ ንባዕላ ውፅኢት ተምፅኣ ትመርሕ ነይራ ዓዲ ተመሓድራላ ሕጂ እውን ትመርሕ እያ ዘላ ኣብቲ መርሓሉ ዘላ እዋንሲ ፅቡቕ ነገር ዝገበረቶም ነይሮም ኣዝዮም ካብ ገሃነም ንላዕሊ ዝኸፍኡ ስራሕቲ ከዓ ሰራሕቶም ከዓ ኣለዉ እቶም ፅቡቃት ከዓ ከምኡ ብተመሳሳሊ ፅቡቃት ኣለዉ ኣብዚ ሕጂ ሰዓት ከዓ ኣብ ልምዓት ድያ ትርከብ እምቧ ናበይ ገፁ እዚ ሕጂ ፍፁም ውፁእ ሓሶት እዩ ብልምዓትስ ንሰይ ኣትበልፆም ሓደ ግዜ ክትሕሱ እንተኮይንካ ከምዚ ጌርካ ክትሕሱ ዘለካ ከም ኪዳነ ማለት እዩ ምሕሳብካ ዘይተረፈካ ተኮይኑስ ካብ ተቃዋሚ ፓርቲ ኣቲኻ ኢኻ ናብቲ ክትኣቱ ዘለካ 100% ምሳኻትኩም ንሰማማዒና ግን ተቃወምቲ ፓርቲ ኢና ኢልካ ደሞዝ ክትወስድ ኣለካ እዚ ኣሜዚንግ እዩ ወይሌ ካልኩሌሽን ናይ እዚኣቶም ቃን ወይን እዩ ኤንዌይስ ብልምዓት ኣብዚ ዘይርኢ ሰብ ኩሉ ስለ ዝኽእል ብዙሓት ትፈልጥዎ ስለ እንተዘይኮይንኩም ማለት እዩ ብዙሓት ነገራት እዮም ሃፕን ዝገብሩ ዘሎ ንሕና ብልምዓት ናይ መወዳእታ ዝደኸዩ ኮይና ኢና ንተርፍ ዘለና ናይ ብሓቂ ዝነገረኩም ዘለኹ ማለት እዩ ዝደኸዩ ወይ ከዓ ኣዝና ዝድሓርና በቴክኖሎጂ ምዕባለ እውን ብጣዕሚ ንድሕሪት ዝተረፍና ምናልባት ኢና ንኸውን ዘለና ዝለማዕና ኢና ዝብል ዓርስና ክንሽውደሉን ንዓርስና ክነታልሉን ንኽእል ኢና ንሕና ኣብ ዓድናስ ዝለምዐት እያ ትግራይ ክንብል ንኽእል ኢና ግን ሞስት ፕሮባብሊ ዝድሓረት ትኸውን ኣላ ማለት እዩ ዝድሓረት እያ ትኸውን ዘላ ከምቲ ናተይ ዝርዳእኒ ተን ቀዲማተን ዝነበራ ክልላት ብምልአን እውን ገዳዲፈን ከም ዝኸዳን ንድሓር እውን ከም ዝተመለሰት እኳ ዳ እዩ ዝርዳእኒ ማለት እዩ ሶ ኣብ ናይ ልምዓት ጉዳይ ካሊእ ዘረባ ወላ ሓንቲ ነገር ኣየድልን ኣብቲ ካሊእ ዝተዛረቦ ዘረባ ንሰማማዓሉ ሓቅታት ኣሎ ካብቶም ንሰማማዓሎም ሓቅታት ሓደ ስሑታት ካልኩሌሽናት ብወገን ትግራይ ዝግበሩ ይረአዩ ከምኡ ዓይነት ተነስታት ገለ ይረአዩ ማለት እዩ ማእከላዊ መንግስቲ ሕጂ ንኣብነት ቅድሚ ሕጂ እውን እቲ ውድብን እቲ ህዝብን በቦይኖም እዮም ገለገለ ዝበሃል ብመሰረቱ ቴዎሬቲካሊ ሓቂ እዩ በቦይኖም እዮም ሓደ ውዳብን ሓደ ህዝብን በቦይኖም እዮም ማለት እዩ ሓደ ፓርቲን ሓደ ህዝብን በቦይኖም እዮም እንተኾነ ግን ሓደ ፓርቲ እንድሕር ዳ ውፅኢት ቃልሲ ናይቲ ህዝቢ ኮይኑ ሞር ምትእስሳሩ ምስቲ ህዝቢ ካብቶም ብቃልሲ ዘይመፁ ድሓር ብውዳበ ዝተጣየሹ ወይ ከዓ ብወረቐትን ቢሮን ዝተጣየሹ እቶም ብጥይትን ብሞትን ብመስዋዕትን ዝተጣየሹ ፓርቲታት ዝሓሹ እዮም ናብቲ ህዝቢ ዘለዎም ቅርበት ማለት እዩ ምክንያቱ እቲ ህዝቢ ይሳተፈሎም ስለ ዝኾኑ ስለዚ ኣብዚ ዘለዎ ሓሶታት ከም ዘለዎም ኮይኖም እቲ ሓቂ ከም ዘላታ እንዳቐመጥና ስለ ዝኸድና ማለት እዩ እቲ ልምዓት ወዘተ ወዲ ልምዓት ገለ ዝበሃል ዘሎ ምናልባት ንሱ ዝሪኣ ካሊእ ትግራይ እንተላይ ንፈልጥን እንተለሚዓ ከዓ ንዓና ዓድና ስለ ዝኾነት ንቦይነ ይኮነት ንመቸስ ብውሽጢ እንተለሚዓ ንዓና ደስ ይብለና ግን ከምኡ ኣይኮነን ሃፕን ትኾን ዘሎ እዩ ኣብይ ይሻላል ከማንም ይሻላል ብጣዕሚ ፅቡቕ ሓሳብ እዩ እሺ ሕወሓት መራሕቲ ክንዲ መንእሰይ ዝህወት ስልጣን ኢሉ ዓበይቲ ሰባት ኩናት ንዓደሙ መንእሰይ ግን ክሕዞ ኣለዎ ነቲ መንእሰይ ወለደስ ዘይህቡ ኢሉ ስለዚ ኣብ ኣርጋ ዝርጋ ካብኡ ኣብይ ድማ እንታይ ኢልዎም ንኤርትራ ተጋደልቲ ኤርትራ ይኹን ንመንግስቲ ኤርትራ ዛዳዋ ተምፅእ ኣለዋ ዝኾነ ነገር እንድሕር ኢሉ ናይ መወዳእቱ እዩ ዛዳዋ ተምፅእ ኣለዋ እዋ ፅቡቕ ሕየሲ ንሕና ድማ ፅምዶ ፈጢርና ኢና ምስ ኤርትራ ፅምዶ
ዛቱም ደና ግን ክጣና خرلو ازل ክስታይ ከም ሓደ ትግራዋይ ኮይኑ መሬትኩም ወሰድ ሞኒ በደል ከም በደል ኮይኑ መሬትኩም ወሰድ ሞ ጽምዶ ግደፉ ተልና ኸሰአይ እዚው ሽርሕ ኾውን ይኽእል እዩ ንቀደም መሬትና ትሂውና ዘይንጎድፎ ነገር አይክልወና ግን ምስ ጎረወትካ ሰላም ድማስ የድል ንምንታይ እዩ እዚው ሓሲቡ ትግራይ ኣብ ክንዲ ኩናት ጽቡቕ ሓሳብ ሕጂ ዞም መናእሰይ ሕጂ ዘለዓለዎ ኩሉ ቶፒካት ብጣዕሚ ደስ ዝብል ከምዚ ዓይነት ርድኢት ስለ ዘለዎም ደስ ይልኒ ማለት እዩ ኩሉ አንግላት በቲ ብጸጋም ብየማን ዝመጽእ ነገር ብምሉእ ሪኦም እዮም ሶ ኣነ ከዓ ከማይ ዝመስል ንኡስ መንእሰይሲ ከምዚ ዓይነት ሓሳባት ክገልጽ እንተሎ በይነይ ከም ዘይኮንኩ ይርዳእኒ ማለት እዩ ይርድኦም ኣለዎ ንረዳድ ኣለና ኣነ እውን በይነይ ኣይጽግምንን ንሶም በይኖም ኣይጽገሙን ማለት እዩ ንፋለጢና ወይ ከዓ ንረዳዳ ኢና ማለት እዩ ከም ዝበሉ ሓሳባት ከዓ ሰርኩሌት ምግባሮም አሜዚንግ ብጣዕሚ ደስ ዝብል ሓሳብ እዮም ገሊጾምኩ ነግረ መንገዶም ሲ ብዙሕ ዘረባ እዮም ተዛሪቦም ንሰብ ክርድኦ ሰላምን ልምዓትን ትደሊ ቀዳማይ ሚኒስትር አብይ አሕመድ በትግርኛ ኣብ ዝነበሮም ቃለ መሕትት ካብ ዝበልዎም እቶም ቀንዲ መልእኽትታት ክንርኢ እቶም ቀዳማይ ሚኒስትር ከም ዝበልዎ ቀንዲ መልዓሊ እቲ ኩናት ድሕር ኣተሓሳስባ 50 ዓመታት እቲ ድሕር ሓይሊ ይብሉ ዓለም ብቴክኖሎጂ ኣብ ተዓጻጸፈሉ እዋን ኣረጊት ኣተሓሳስባ እቲ ድሕር ሓይሊ ድማ ነዚ ኣሳጢሕ እዩ መንግስቲ ወሰንቲ ግልጋሎታት ዋላውን ናብ ግልጋሎት ተመለሰ በቲ ድሕር ሓይሊ ግና መሪጽካ ናይ ምትግባር ድሌት ይረአም ቀዳማይ ሚኒስትር አብይ አሕመድ ንመናእሰይ ዘለዎም ኣረኣያውን መናእሰይ መራሕትን ወነንቲ ዓበይቲ ስራሕትን ክኾኑ ከም ዝግብኦም እዮም ዝኣምኑ እቶም ቀዳማይ ሚኒስትር ንመናእሰይ ዘመሓላልፍዎ መልእኽቲ ድማ ካብ ድሕር ኣተሓሳስባን ናብ ኩናት ካብ ዝደፍኡ ዘይግቡእ ኣረኣያን ንክዕቀቡ እዩ ስነ ስርዓት ግብር ዶክተር ጽቡቕ እዩ ሕጂ እቲ መብዛሕትኡ ግዜ ዝዝረብ ወግዕታ እዩ ድሕረ ኣተሓሳስባ ዝበሃል ኣሎ ድሕረ ኣተሓሳስባ ማለት ነቲ ዘመናዊ ኣተሓሳስባ ዝበሃል መሰረት እዩ ሰባት ሕጂ ቼን ኮይኖም ከም ዝመፁ ወይ ከዓ ከምዚ ቼን ሩልሲ ተታሒዞም ሓደ ናይ ሓደ ውፅኢት ከም ምዃኖም ካብ ጀነሬሽን ናብ ጀነሬሽን ካብ ወለዶ ናብ ወለዶ ማለት እናተመሓላለፉ ከም ዝመፁ ቶም ድሕራት ኣተሓሳስባ ኣይፈልጡን 50 ዓመት ናይ ሓደ ሰብ ሓሳብ ድሕሪ ነይሩ ኢልካ ምዝራብ ብመሰረቱ ኣብ 50 ዓመት ዘሎ ናይ ሓሳባት ምዕባለ ዘይምፍላጥ ወይ ከዓ ቼንጅ ሲ ዘይምርዳእ ማለት እዩ ኢቮሉሽን ዘይምፍላጥ ማለት እዩ ዘይምርዳእ ናይ ሓሳባት ኣተሓሳስባ ብዛዕባ ኮምፒውተር ዝነበረና ኣተሓሳስባ ቅድሚ 50 ዓመት ድሕር እንተኮይኑ ድሕር እዩ እምበር ምስ ሕጂ ዘሎ ክነወዳድሮ ኣብታ ሞመንት ንሳብቱና ሽዑ ዘመን ሞደርን እዩ ኣብኡ ኮይንካ ክትሓስብ ከለካ ሲ ዘመናዊ እዩ ነይሩ ማለት እዩ ሕጂ ኦፍ ኮርስ ድሕር ክኸውን ይኽእል እዩ ንምንታይ ብኣንጻር 50 ዓመት ቅድሚ 50 ዓመት ዝነበረ ምዕባለ ኮምፒውተር ምናልባት ቲዮሪ ኦፍ ፕሮግራሚንግ ገለ ይምዕብል ይነብር ይኸውን በቲ ሽዑ እዋን ሕጂ ከዓ ቲዮሪ ኦፍ ኳንተም ኮምፒውቲንግ ክህሉ ይኽእል ኣብዚ ዓለም ዘሎ ዲፈረንስ ብጣዕሚ ብዙሕ እዩ ኣብዞም ክልቲኦም ህሞታት ወይ ከዓ ኣብዞም ክልቲኦም ናይ ታይም ኮኦርዲኔታት ዘሎ ዲፈረንስ ብጣዕሚ ብዙሕ እዩ ኦፍኮርስ ይፍለጥ እዩ እንተኾነ ግን እቲ ሽዑ ዝነበረ ሓሳብ ኣዝዩ ድሕር እዩ ኢልካ ኣብ ሕጂ ኮይንካ ምዝራብ ነቲ ሽዑ ዝነበረ ኣእምሮ ብንቕሓት ትበልፆ ነርካ ማለት ኣይኮነ ወይ ከዓ ትበልፆ ኣለካ ማለት ኣይኮነን ብካልእ ባህላሲ እቲ ሕጂ ትብሎ ዘለካ ድሕሪ 50 ዓመት ሊትል ቢት ኦብዘልዩት ወይ ከዓ ኦልድ ክኸውን ከም ዝኽእል ክትፈልጥ ክትክእል ኣለካ ማለት እዩ ሶ ከምዚ ዓይነት ሓሳባት ክንዛረብ ተለና በቲ ዝኣረገ ሓሳብ ክንብል ከለና ዝኣረገ ሓሳብ ዘይኮነ ዝኣረገ ሰብ ይክእል ዝኽእል እቲ ሓሳቡ ከዓ እንታይ ክኸውን ዝኽእል ማለት እዩ ምናልባት ምስቲ ሕጂ ግዜ ዘይክሰማማዕ ይኽእል ማለት እዩ ምስቲ ሕጂ ግዜ እንድሕር ዳኣ እንተ ዘይተሰማምዑ ዌል ኦልድ ኢና ንብሎ ክንፀርፎ ግን ኣይኮነን ዘለና ነቲ ናይ ሕጂ ሓሳብና መሰረት እዩ ሶ ነኽብሮሞ እቲ ሓዱሽ ሓሳብ ከዓ ንሕና ከም መማረፂ ጌርና ኢንስቶል ጌርና ኣብ ሲስተምና ክንጥቀመሉ ኣለና ማለት እዩ ተዘይ ኮይኑ ሲ ስኢልካ ምፅራፍ ከምዚ ማለት ሕጂ ንስኻ ሓንቲ መንእሰይ ኢኺ ኣነ ከዓ ከምኡ ተመሳሳሊ ሓደ ንኡስ ኣለኹ ክልታና ኣብዚ ጉዳይ እዚ ሲ ኣታ ግደፍ ዝኣረገ ሓሳብ ኣይተምፃለይ ገለገለ እናበልና እንዳደረቦና ያም ተኸይድና ቤት ዘይብሉ ሓሳብ ይክህልወና ዝኽእል ብዛዕባ ፅባሕ ምፍላጥ ብዛዕባ ትማሊ ምፍላጥ ንፅባሕ ክትግምታን ሎሙዓንቲ ክትርዳእን እዩ ዝሕግዝ ነዚ ከዓ እዩ ትምህርቲ ሂስትሪ ዝበሃል ክላስ ንምሃር ነርና ማለት እዩ to understand the present and to predict the future not to live on the past ማለት ኣብዚ ሓለፈ ሲ ንኽትነብር ኣይኮንካን ከምኡ ዓይነት ትምህርቲ ትመሃር ማለት እዩ
ስለዚህ ዝሓለፈ ታሪክ መምሃርሲ ብዛዕባ ሕጂ ዘለካ ፍልጦ የማዕብል ርድኢትካ የማዕብል ብዛዕባ ቀጻላይ ዘለካ ግምትካ ኣብኡ መጠን ዕፅፍት ዓጣጣፋ ይገብር መማረፅታት ግምት ይህብ ማለት እዩ ሶ ሕሉፋት ሓሳባት ኩሉ ግዜ ድሑራትን ድዩናትን ከም ዘይኮኑን ነቶም ሓሳባት ንሳቶም ስኢልና ብተለምዶ ኸም እናገበርና ከይነጥፎም ኢለ ከም ዝብል ዘለኹ ማለት እዩ ናብቲ ዝቕፅል ዘሎ ሓሳብ ክንሰግር ኢና ግደፈና ክንዋግኣካ ኢና እዩ ዝብል ማለት እዩ ኣብዚ ያለው ኣቦሲ ብጣዕሚ ኣዝዮም እዮም ደስ ዝብሉ ሲኢሎም ፍሽኽቶኦም ገለ ኣነ ደስ ይልኒ እስኪ ኣብ ዓድና ዘይነበረና ዋጋ ንሱ ሂቡና ኣኽቢሩና ረብ العالمين يخبሮ ኢትዮጵያ ንሕና ይፈልጣን ነርና لكن ጽቡቕ ተዓዲ ጀነት ዝኾነት ዓዲያ ይመላዓሎም رب العالمين يملأ نعنا خان عهم يمسلنا سلام بعدنا أنا بعدكم سلام يهابنا نحنا أحواتنا شعبي قالوا تفيشغتات راح يأكل كافتفتو فيتو يزبهال كافتفتو فيتو يزبهال قصنا يزم ولا دخطريهم كلها تزم حلال فو ملأخت قصهم ولا نبعلو سلاماوي سلام يوم وعالم زم سبعي مالتيو دس يزبلك توقعهم نحنا أحواتنا نحنا نسقو من يما سلنا أو عندهم ظل تصبق نجر له أي رخبنا نيرنا بزي مسئنا كنرخبو خلنا استحقوسنا جيت حسب قلالة أمالتي كمتي تحقوسنا يو تناتاتكم نعنا خجورو زي كونا قناعات ناس صبوك قناعات سي نعهم يمسلن كم زي عينتي خون زلو صيلكا خمسي تجبرتنا خمسي تجبر بوزين توسط بوزين تبلع قليلكا تبلع كورن مرقكا تبلع أتصبيكا تمرق مرقكا تنبر نتزر أخا يوم سيلكا أخذ سرحت فتن زي أنا علم بسلتي أكايدا مالتي خمسي هذا مسألة ميتودولوجي خايلة إيشي شعبيا خم من استخدام أنا يسرح نكسب جندر بحجة سرحت خوينا شعبيا واقع نيرو هاجر كمتس يكال خل يواقع كارو سحل أسمرات تغير وقت حلت نجري ولا سحل أسمرات يتغير أنا أو كم يوم ذا أمسول السبات كأن تاي بهالو حجي نزوم نايزم ولاد زنبر زربا مشري خموت مرقة بحصوت نتمرقاتات ديجريد زقبر وسبات مالت يوم ديجريد مالت حجي بقى يسمع كمزي بقدام يمشي لكم ناي سايكولوجي بودكاست قال نحسات كركل خاسي بمعلت نقنس كاخات قلهم كبعلها مالتي كاب كبرتات كاس كبعلها نقنس كاس نورد تخيد بمعلت كوي كبعلها حق دي حجزي اي دون نو كمزي انت خوينو بطعم يقرم زرو جن ازي ندحسو ديجريد زغورو ويو سحل لا مسمر غيرو اسمرنا بسحل تغيرا مالت اندي تقلبات بايزوي جن تنري ازلنا خوم انديو ازيهم جن يحسو نيروم من مبال دليئيه نمنتا كم زحسو جن نعوم نحن حتى صلنا يزغونو فطر يبلي نصرت خنقركم لا يزغونو يكون سبص لا يكونكم نفقر نعلس كل سبيدليا نسلام نعلو كل سبيدليا جن حبرتسب كنا ايسكا هاجركا غحيفكا نخالو تحقفاي كالني زي كانوا غدايو اي كالني حج بزي هنا نغريا تسق مبالنا تتحتنا قال خم زي لنا كنزارب كم زي نخل زي بزيحو انا قصوري كلم بنفسي انا بوليتيكيا يكون يا بزيحو تو ماج كوينو حجي حبرسب كنا توارده نبعل خنا تواردك كتكالك تزارب زي تقول تكون كسخوال حد مقلاس كون ترغم يولون مالتي راي بوليتيكيا كنت بلا لخا اي كنت بلا لخا جن تبلو زلخا جن بوليتيكا زربا اي بحصير مالتيو بوليتيكا مالتسي من يبصحون من يبصحون من يقبؤ من يقبؤون ايني هافتن من يمقل من كبلع له من كستلو من بزح وسيدو من وحد وسيدو من يو بزح وسد زينبرو وحد كوسد زخاله وزت زبلو غدايات مشالو نزي اتوم بزملكتيو حدا بوليتيكيا زبحال زربا وي كان زاربوسي نزي ملكيتنا انا مالتي سو نزو غداي زي خنزارب كلنا خا بقليلون بحصيرون بزعبه بوليتيكا انا نوقع زلنا مالتي نسخاون توقع زلخاس كالي نجر زي كونس والبوليتيكا ايو نخبلكا دلي ايه موخا حدا غزي انتي تبلا لخا بتعامل احنا مريرنا ايو نحنا خمزي لنا اي قلقله تبلا لخا مش نو ناي قدن نخالوت سبات كتخبر ناي بعل خازو توارد يبلكان ناي بعل خاسب كتخبري لكا دما ناي كالوت سبات حزبي
ምውራድ እውን ትፅቢት ኣይኮነን እዚ ማለት እዚ ነቲ ዘዋረድካያ ዋሪድካያ ነቲ ዘኽበርካያ ኣኽበርካያ ዳ እምበር ዝማቐሉ ወይ ከዓ ትራንስፈር ዝገባበርዎ ነገር ወይ ከዓ ዝካሕስዎ ነገር ኣይኮነን ነቲ ህዝቢ ተኽቢርካያ ኣኽቢርካያ እዩ ዝባሃል ንህዝቢ ትግራይ ተኽቢርካያ ኣኽቢርካያ ኢና ንብለካ ንህዝቢ ኤርትራ እንትሕሽርካያ ሓሲርካያ እዩ እምበር ነቲ ስለ ዘኽበርካዮ ዝተፈጠረ ሓድሽ ለውጢ ነገር ኣሎ ኢለ ኣነ ኣኣምን እየ ማለት እዩ ትናትካ ዘረባ ትናትካ ረድኢት እዩ ስሕተት ዝኾነ ይመስለኒ ኣነ ኣብዚ ጉዳይ እዚ ንኽትክበር ንባዕልኻ ንኽትኽብር ናይ ካልኦት ሰባት ምኽባር እዩ ሰልፍ ሴንተርድ ኮንካ ዘይኮነሲ ውፅእ ኢልካ ብካልኦት ጀሚርካ ክትቃለስ ከለኻ እዩ ለየ ዝግምቱ ማለት እዩ ሶ ካፒቴን ርእይቶ ኣለኒ ዝብለካ ወዳሓ ቦይ ዓመት ዝሓለፈ ተገንበር ነጥፋኣዮ ሚልዮን ይጥፋእ ባሕሪ የለን ገለ ሚስቡ ነርካ እንታይ ራ 2026 ጥዊልካስ ንሕና ኤርትራውያን ኢና ሃገርና ኢና ከተዛረቡና እንዲሁም ደሊኹም እንታይ ኢኻ ትብል ዘለኻ ዚሮ ሓንጎል ዚሮ መትከል ዚሮ ዕላማ 0 + 0 + 0 + 0 0 وعلامة يبلنا علامة يقولكم حنقول يقولكم كم زي أمسول السبات سي أبعد الناس درب راب إمني اللي أنا نسوع زبل زرباء تزاربوه ويلسكي حدا بدي حاولنا خامل اختكم حلال فيه بلله جيرنا حمدو خمون ناب دليتي فتحي إرتراويان نقطوص اللي بتحت النحت أوشتي دخلت معلتي أو سوشيال ميديا تيك توك أو يوتيوب أو فيسبوك واتصل خلوت مرة خلوتي حفاشات وزحت إرتراويان تتقليبنا تخحيدنا زبل مرة تسمع له أبو وان خنا تزبط تغراي حجزنا حجبين تخحيدنا زبل مرة تسمع له زخحادكم اتي دلاي سلام اتي دلاي فتحي اتي دلاي فقرين سنان هزب تغراي تيقونا زخحادكم حواحتن دقفت حواحتن كادرتات حواحتن ميدياتات حواحتن حتى أرقام كأبك عند حرد تخحيدنا تولخونكم بخمزيهم تخحيدكم اللهم كافتم زرقفهم زنورون زخادهم كله اليوم كافتم دقفت منقصون كحيدهم كم الله وزت أب هزب جن تماسس علي ومن عايزه له عين هزبي عين عرات يزب عين هزب عين عرات مالت عين عرات كل نجر يرئي يفلت مال السلزغنا مالتي عراتسي انت كم زقبرات فلت يا مش عين هزبها كم بتماسس علي عين عرات يبلو زي يرئي نجر يبلون كل نجر ندفلت أيوه سوق زبل من تخكلنيا من تخكل يكونن من حماق تزاريو ومن حماق يتزاربن من الوقت هزبي كم هزبي حدا أفي يبلون وصيلوا بحرق زي يزاربن أكيد كانت تحطو نايت زي أكب كامبر نايت زي أكب كادم صخايت سمعن جن سبي فلتيو نمن كخبر نمن كحسر من يوردتنيا بعلى حسرة من يبعلى خبرس أصبغ يفلتيو زبل رديتن أفلوطنا لنا مالتين أيلو ما عند فيديو نزي مثل كسب مود أتسلل سقطات الكوم بتعمي مسجن تشاو دحنا قنيو good light نحن حضرت حواتي ما نطيب